መርሃዊ። ኣሲረላ ዝነበርኩ ጓል ከኣስ ማዕረይ ኣይትትስእን። ሓሲበዮ ድየ እቲ ባእሲ? ኮፒ፣ ኮፒ፣ ሜሬድል። كيفكم يا جماعة الخير؟ እሊ በርናምጅ፣ በርናምጅ ሰሓቕ ጥራይ ቱ። ሎሚ ሰሓቕ ጥራይ ቱ፣ ጽባሕ ሰሓቕ ጥራይ ቱ፣ ንዘለኣለም ሰሓቕ ጥራይ ቱ። ኣይዋ። المحترمون المحترمات. صادقا كثيرا، أنا محبك كثير. Ladies and gentlemen, this show is called ሰሓቕ ጥራይ። Always ሰሓቕ፣ ሎሚ ሰሓቕ፣ tomorrow ሰሓቕ፣ next tomorrow ሰሓቕ። Thank you. ጋሻ ኣላትኒ። ዳናይት ሃይለ እያ ምሳይ ዘላ፣ ኣርቲስት ዳናይት ሃይለ። ኣታ ትኾንካ ኢኻ ጌርካ ጥምተን ዘለኻ። ክጀማምረልኪ ደልየ። ዋ፣ ኣታ ንስኻ እታ ክትጀማምረለይ። ጠፊእኪ ዶ? ኣንቲ ግናይ። ኣነ ባባይ ሙት መርሃዊ ከመይ ጌርካ ከም ትድውል ብጣዕሚ እየ ዝጭነቕ። እስኻ ሓድሽ ከመይ ጌርካ ትድውል እስከ? ኣብኡ እንደ ሰብ ኣብ ደይፈለጥክኒ ትዳኒ ዓይነይ። እንታይ ይገብር መስለኪ ኣነ ክድውል ከለኹ? መጀመርያ ቴሌፎነን ምስ ተቐበልኩ ቴክስት ይኮንኩን ድገብር ይድውል እየ። ምክንያቱ ቴክስት ጌርካ ተገጢምካ እንዲያ። ምስ ደወልኩ ኮነ ኢለ ሽም እየ ዝጋገ፣ ተረዲኽኒ? ሕራይ። ንኣብነት ዳኑ ንበላ እታ ጓልና። ደዊለላ፣ "ሄሎ መራ" ገለ ክትብል እያ። "ሄሎ፣ ሄሎ ሽኮር። ሄሎ ሽኮር" ገለ። "ዋ፣ ናብ መን ዲኻ ደዊልካ?" ገለ ክትብል እያ። "ኦ፣ ኣቲ ተሓዋዊስና እንዲ ዳኑ ክብል እኮ እየ፣ ዳኑ ክብል እኮ እየ" ገለ ኢለ ናብ ካልእ ዕላል እያ ኣትየ ይቕይር። ካልኣይ ግዜ ኸዓ ድውለለን። ፈሊጠ እታ ሽም ምግጋይከ ኣይገድፋን። ይድውል። "ሄሎ፣ ሳሪ፣ ባ ዳኑ ክብል እየ" ኣቲ ማለት እዩ። "ዋ፣ ኣቲ ሕጂ ሽም እንዲኻ ተጋጊኻ" ገለ ትብለ። ኣቲ ኣብዚ ላ ሳሮን ሽማ መሳርሕትና በጃኻ በቃ እንታይ ክንገብር ኢና ኢልክና ኢኻ ገለ ገለ። ሽዑ፣ "ዋ፣ ኣበይ ደኣ ኣለኻ?" ገለ ትብል እያ። ኣብዚኣ ሰዓት እዚኣ እንታይ ይገብር መስለኪ? "ኣበይ ኣለኻ?" ተኢላ። ሳድ ደይደለየቶ፣ ምሻሎ፣ ሳድ ክትደልዮስ ግን ደይበጽሐቶ ቦታ ኢኻ ትነግራ። ሳክት በዚ ጅም ገለ ኣለኹ ይንቀሳቐስ፣ ሃ? ንኽትስብ። ኦ፣ ኖ፣ ኣይኮነን። ንምንታይ ጅም ከምኡ ብላ ምስለኪ? እዚ እንታይ? ጓል ቅርጺ፣ ወዲ ቅርጺ ማራ እዩ ደጸልላ። ጅም ኣለኹ፣ ኦኬ፣ ጽቡቕ እምበር ገለ ትብል እያ። ድልው ንቆጸራ። ኖ፣ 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 ኖ። ስምዓኒ ክነግረካ መርሃዊ። እዚ ኩሉ ክትብሎ ዝጸናሕካ ጌጋ እዩ። መጀመርያ ወዲ ንጓል እንድሕር ደኣ ምስ ተላለያ ቴክስት ጽሒፍላ ተገጢሙሉ። ቁሩብ ጽንሕ ኢሉ ክድውለላ እዩ። ፍሉጥ እዩ ግን ሽም ተጋግዩ ከም ዝድውለላ። እሳ ግን ተዳልያ ክትጸንሕ እዩ ዘለዋ። ንኣብነት ንበሎ እቲ ወዲ መርሃዊ እዩ። ምስ ደውለላ ርኢ ምስ ኣበለታ። ሄሎ ዓንዶም። ዓንዶም። ዋ። ውይ፣ ሶሪ መራ። ምስቲ ጸባ ዘመላልሰለይ ዓንዶም እንዲኹም ድምጽኹም ተመሳሲልኩም ክትብሎ እያ። ካልኣይ ግዜ እውን ክደግም። ሕር። ምስ ደወለላ ትቕብል ኣቢላ። ሄሎ ዓንዶም፣ ኣይብለካን። ዋ፣ ኣቲ ግና ደሓን ዶ? ከመይ መራ? ኣበይ ደኣ ኣለኻ? ፍሉጥ እዩ። ሕጂ ንዓኣ ዘወናውን ቦታ ከም ዝነግራ እዚ ርዱእ ነገር እዩ። ኣብዚ ጎርጉስም ኣለኹ፣ ኣብቲ ደንደስ በዓል። ሽዑ ብተኻእላ መጠን ነቲ ከባቢኣ ጽን ኢላ ክትሰምዖ ጥራይ ዘለዋ። ንምንታይ ንምዃኑ እዚ? እታ ጸላእ ካብ መዓስ እያ ኣኽርያ ዘለዋ? ኦኬ። ተማዊተ ሽዑ ኸዓ ባህሪ ናይ ኣቦኣ እየ ደጽንዕ። ባህሪ ናይ ኣቦኣ የጽንዕ ማለት እዩ። ተረዲእክኒ? ባህሪ ናይ ኣቦኣ ምጽናዕ ማለት ከኣ እንታይ ድሕግዘካ ምስለኪ? ጓል ኩሉ ግዜ ከምዚ ከም ኣቦኣ ክትኮነላ እያ ትደሊ። ተረዲእክኒ? ከመይ ማለት? ንኣብነት ጽቡቕ፣ ከም ኣቦኣ ክትኮነላ እንድሕር ትደሊ ኮይና፣ ኣቦኣ ኣይተምሲ እዩ ዝብላ ኩሉ ግዜ፣ ምሽ? ኣነ ኸዓ ኣይተምሲ ኢለ ይምዕዳ። በቲ ሓደ ወገን ንዓይ ውሕስነት እዩ፣ በቲ ሓደ ወገን ከዓ ከም ኣቦኣ መስል ማለት እዩ። ካልእ ኸዓ፣ ኣቦኣ ምስ ወዲ ርእይዋ እንድሕር ዝቕጥቅጣ ኮይኑ፣ ኣነ ኸዓ ምስ ወዲ ተርእየያ ይጅፋዓ። ዋ፣ ክትሃርማ? ከም ኣባ ኣባ ኮነላ ዳኒ ትሕረቕ እሞ። ከም ኣባ እየ ድኾነላ ከሎ። ወላ ከምዚ ሕጂ እንታይ ከኣ ገብር እየ፣ ከም ገለ ኢላ ብዕላል፣ ካብ ሰለስተ ከም ዝወለደ ኣቦኣ እንድሕር ነጊራትኒ፣ ኣብ መደበይ እየ ድሕር ዛንኻ ካብ ሰለስተ ከም ዝወልድ። ንስኻ ባዕልኻ ክትወልድ ንዓ ገዲፍካ? ኣቦኣ እንድሕር ካብ ሰለስተ ወሊዱ፣ ሕጂ እንታይ ድዩ እቲ ጽቡቕ ነገሩ ዝመስለኪ? ከም ኣፍቃሪ ኣይኮነትን ትርእየካ፣ ከም ኣቦኣ እያ ትርእየካ፣ ከም ኣቦኣ እያ ትከናኸነካ። ከመይ ጌራ ደላ ከም ኣቦኣ ክትከናኸነካ? እወ፣ ናይ ኣቦኣ ትገበሮ እንድሕር ጌርካ ከም ኣቦኣ ትርእየካ። ግን መዓስ እዩ ዘይሰርሕ መስለኪ እዚ? ጠቕላላ ዘይሰርሐሉ ግዜ ከኣ ኣሎ። እምነት ኣቦኣ ሃፍታም ይኸውን። ሃፍታም ተኾይኑ። ኣነ ሃፍታም ክኾነላ ኣይክእልን እየ። ተረዲእኪ? ካልእ ኸኣ ምናልባሽ ኣብ ዓራት ከም ኣቦኣ ክኾነላ ኣይክእልን እየ። ከመይ እንዶ በሊ። ኣቲ ሕንጢት ጓለይ፣ ሕንጢት ጓለይ እንዳበለ እዩ ኣቦኣ ደደቅሳ። ኣነ ግን ክሓናጥጣ እየ ድሓድር። ወዲኤኪ ዶ? እዋ፣ ከምኡ እዩ። ባህሪ ናይ ኣዲኡ ክተጽንዕ ኣለዋ። ጽቡቕ፣ ሕራይ። ምኽንያቱ ወዲ ኩሉ ግዜ ንጓል ከም ኣዲኡ ክትኮነሉ ጥራይ እዩ ዝደሊ። ላዝም፣ እንታይ ደኣ ድላ? ጽቡቕ። ንኣብነት፣ ኣብ ገዝኡ እንድሕር ደኣ ሰለስተ ፊስቶ ማይ ተውርዶ ኮይና ኣብ ሰሙን፣ ንስኻ ኸኣ ጸዊዕካ ኣብ ገዛኻ ሰለስተ ፊስቶ ማይ ተውርዶ። እንታይ እዚ? ሓንሳብ ከም ኣዲኡ ክትመስለሉ ምእንቲ። ወዲ ንጓል ከም ኣዲኡ ክትኮነሉ እዩ ዝደሊ ክንብል ጸኒሕና። እዋ። ስለዚ ነዲኡ መታን ክትመስለሉ ኢላ። ሕራይ፣ ከምኡ ኣይኮነን። ሕራይ፣ ኦኬ። ንኺድ። ምናልባት ብገለ ኣጋጣሚ ኣብ ገዝኦም ውራይ እንድሕር ደኣ ተገይሩ፣ እኽሊ እንድሕር ደኣ ተሰኪሙ ደጥዕም ኮይኑ፣ ኣብ ገዝኣ ጸዊዓታ ጓል እኽሊ ከም ተጥሕነላ ትነግሮ። ምናልባት ከኣ ደሞዝ ነዲኡ እንድሕር ደኣ ፍርቂ ዝስልዓላ ኮይኑ፣ ንዓኣ እውን ፍርቂ ክስልዓላ ከም ዘለዎ ትነግሮ። እሺ ዶ? ንኺድ። እንታይ ኣይኮነትን? ነዲኡ ክትመስለሉ ኢላ እያ። ነዲኡ ዶ ይሕግዛ እዩ? ድሕሪ እዚ ኩሉ ኸ? ወላ ካልእ ኸ እንታይ ይገብር መስለካ? ከምዚ ጓልሲ ባህግታት ናይ መርዓ ምሽ ልዑል እዩ። መርዓ ተልክያስ ጽልልቲ እያ ምሽ? ነዚኣ እየ ዝምዝምዛ። ቤብ ሎማዓንቲ ኣብ ሓደ ቦታ ክወስደኪ እየ ብላ። ኦኬ፣ ንዓናይ ትብለኒ። እንዳ ቬሎ ሒዘያ እየ ድኸይድ። እዚኣ ተዓቀን እያ እስኪ ብላ። ትዕቀና። ተዓቂናታ ትመጽእ። ኣብዚ እባ ከኣ ጽቡቕ የለን። ኖ፣ ኖ፣ በዚታት ኸኣ። ኣብዚ ኸኣ ጽቡቕ የለን ገለ። ኖ፣ ግን ባህግታት። ከምኡ ገለ ትብላ። ሕጂ ከም ዝተልካያ ኸኣ እንታይ ጽቡቕ ነገር ኣለዎ ምስለኪ? ጽባሕ ሰንበት ስለ ትምርዓዋ ትመስላ። ከምዚ ጽባሕ ሰንበት እዩ ዝመስላ እቲ መርዓ። ምንቕ ኣይትብልን እያ ካባኻ። ምናልባት ጓል ኣብ መርዓ ዘለዋ ርድኢት ልዑል ኢሉ 10 ግዜ ኣብ እንዳ ቬሎ እንዳኣተወ ክዕቅና ይኽእል እዩ። ነዚ እውን ቀሊል እዩ መፍትሒኡ። ስቕ ኢላ ጥራይ ክትዕቅን ዘለዋ። ብድሕሪኡ ግን ሓንቲ ሕቶ እያ ትሓቶ። ኣታ ቤበይ መዓር፣ ስድራኻ ኣባላሊና ምስ በለቶ ክንዲ ምንታይ ካብኣ ክነፍጽ ይመስለካ? እንታይ ደኣ ስድራኻ ደኣ እሞ ጌና እኮ እዮም ደለዉ። እሱ ቬሎ ይዕቅን ኣሎ። እንድሕር ስድራኻ ኢላቶ ደኣ ክነፍጽ እዩ እምበር እንታይ ደኣ ድሌኺ? እሞ ወዲ ብተፈጥሮ ሓሳዊ ስለ ዝኾነ ጥራይ እዩ። ካልእ ኸ እንታይ ትገብር መስለኪ? ከምዚ ካባኻ ከምዘይ ትኸይድ ክትገብራ እንድሕር ደሊኻ ኸኣ፣ እንድሕር ከምኡ እንታይ ይገብር? ካብኣ ዝጽብቓ ኢላ ትሓስበ ንሳ። ማለት ንኣብነት ከምዚ ህቡባት ገለ ምሽ ኣሎ፣ ከምኡ ተልዕል። እንታይ ትብላ? ቤብ፣ እዛ መረብ እስጢፋኖስ ከመይ እያ ክትጽብቕ መዓት ኮይና? ገለ ምስ በልክያ፣ ዋ፣ ኣበይ ደኣ ረኺብካያ? ገለ ትብለኪያ። ትማሊ እንዲና ብሓደ ሻሂ ሰቲና። ክትጽብቕ ኣጸሊላትኒ ገለ ትብላ። ዋ፣ መን ድያ መሲልኪ? እታ ትማሊ ምሽ ቴሌፎን ምስ ደወልክለይ፣ መን እያ ዓው ኢላ ትስሕቕ ዘላ ገለ ኢልክኒ? ኦ፣ እሳ እንድያ፣ እሳ እኮ እያ ገለ ኢኻ ትብል። ኮርፈፈፍ ክትጅምር እያ፣ ዋ፣ ከመይ ድያ ኢላ ትስሕቕ ደኣ እሞ? ገለ መለ ክትብል እያ። ቀስ ኢልካ ካብ ዕላል ኣይትገድፋን ኢኻ፣ ቀስ ኢልካ ኣቲ፣ እዋይ፣ ኣቲ ቤብ ረሲዐዮ እንዴ እቲ፣ እታ ሳሮን በረኸት። ምስዛ ዓርክኻ ደይተላለየኒ ኢላስ ትንፋስ እያ ኣውፂኣትኒ፣ በጃኻ እባ ገለ መደብ ንግበረላ ንላለያ። ዋ፣ ኣበይ ረኺብካያ ንዓኣ ገለ ክትብል እያ። ትማሊ ኣብ ሓደ ገዛ ቡን ንሰቲ ነርናስ፣ ከምኡ ኢላትኒ። መን ድያ? እታ መን እያ ዓው ኢላ ሽም ትጽውዕ ዘላ ኣብ ጎንኻ ዘላ ገለ ዝበለትኒ? እሳ እኮ እያ። ዋ፣ እዘን ተዋሳእቲ ደኣ ከመይ ንብላ? ገለ ከም ትብለ ፍሉጥ። ፍሉጥ እዩ። ትቐንእ ምሽ ኣይትእለን እያ ካባ። ምናልባት ካብኣ ዝጽብቕ ኣዋልድ እናልዓለ ክሽርሽራ ይኽእል እዩ ከምዚ ናትካ። ነዚ እውን ቀሊል እዩ መፍትሑ። ሕራይ እንታይ ትገብር እስኪ ብዚኣ? ኣብቲ ቦታ ቆጸራ እወ። ሊፍቲ ሓቲታ ድያ? ብናይ ዘመዳ መኪና ድዩ? ዋላ ብናይ መሓዛኣ ድዩ? ኣብታ ቦታ ትበጽሕ። ድሕሪኡ ካብቲ መኪና ክትወርድ ከላ፣ "ቻው፣ ቴንክ ዩ" ኢላቶ ትኸይድ። ድሕሪኡ እቲ ዓርካ፣ "መን ዳሎ? መን ይባል ወዲ? እንኪ መን ዳሎ? ውይ፣ ቤቢ ስምዓኒ እንዶ። ኣቲ ክንዶ መን እዩ?" ንበልካ፣ ንበል ደሓን። ምናልባት ዓርካ በዓል መኪና ክኸውን ይኽእል እዩ። ኣብ መኪና ከምዚኣ ኢላ ተሰቒላ እንዳኸደት ከላ፣ ሓደ ወዲ በዚ ጎኒ ትርኢ። እውይ፣ እውይ፣ እዚ ወዲ ክጥብቕ፣ እውይ። ኣብ ጎኒ ኮይና ድያ? እወ፣ ኣብ ጎንን ኣብ መኪንኡን። እዚ ወዲ ርእየ በጃኻ ክትጽብቕ ትብሎ። ድሕሪኡ እቲ ወዲ ፍሬኖ ጥራይ ትሕዝ። ካልኦ ሓደ ውስኸላ ድዩ? እሞ ትወርዱ ዶ? ደሓር ክብለልኪ እየ ክብላ እዩ። ዋ፣ ኣታ ቤቢ፣ ምሻይ ክንሰቲ እኮ ኢና ተቋጺርና። ርር ንውርድ ጥራይ። ርዚ፣ ርዚ። ዓጽዩ ክኸይድ እዩ። ወላ ከምዚ ክሳይ ትገብር ትኽእል እያ። ኣብ ሓንሳብ፣ ምሽ ኣሎ፣ ወላት ኮንካስ የጋጥም እዩ። ብሓንሳብ ንሕደር ኣብ ተባሃልካሉ ግዜ ኸ እንታይ ትገብር መስለኪ? ኮነ ኢለ ኣብ ዘይፈልጦ ሆቴል እየ ደእትዋ። ከመይ ይበልኒ? ከመይ? ጽቡቕ። እንድሕር ኣብ ትፈልጦ ሆቴል እቲኻያ፣ ቅድሚ ሕጂ ኣቲኻያ ትፈልጥ፣ እቲ ሪሴፕሽን ብገርሁ ዓሚል ምዃንካ ክነግራ ክእል እየ። ከመይ ማለት እየ? ታሴራ የብላን ንሳ ንኣብነት ሒዝካያ ትኸይድ ምሽ? ናይ ሕማመይ ነቲ ሪሴፕሽን፣ ናይ ሕማመይ ታሴራ የብላን እንዲ ሸር ኣቢልካ እትዋ ኢኻ ከም ገለ ጌርካ ገለ ክትብሎ ኢኻ። ቧ፣ መራ ዓርከይ ዓሚል እንዲኻ፣ እቶም እምበር ገለ ኢልስ ክስታይ፣ ሕጂ፣ ፈውስኹም እየ ዳኒ። ፈውስኹም ኣይትጥፋን እያ። እዚኣ ካበይ እያ መፅያ ምስለኪ? ሓደ መዓልቲ ከምኡ ሒዘያ ኣትየ ይፈልጥ እየ ንሓንቲ ጓል። ኣትዮ። እቲ ገዛ፣ እቲ ዝኣተዎ ሆቴል፣ ኩሉ ክላሳቱ፣ ባህርያቱ፣ ጠባያቱ፣ ኩሉ ይፈልጦ እየ። ልዕሊ ገዛኻ? ልዕሊ ገዛ እዩ። ዓይነት እዩ። ሒዘያ ምስ ኣተኹ ልቺ ክትውልዕ ደልያ፣ ናይ ኮሞዲኖ ልቺ ምውላዕ ኣብያታ ገለ። ኣነ ኸኣ ካልእ ጉዳይ እየ ይሰርሕ። መርሃዊ እዚኣ ደኣ ምውላዕ ኣብያትኒ ከመይ ክገብር ገለ ኢላትኒ። ኖ፣ ኖ፣ ጣውላ ክልተ ግዜ ህረምዮ ገለ ኢለ። ሓሪማቶ እታ ልቺ ተወሊዓ። ሽዑ ሓሲባን፣ ከመይ ጌርካ ከምኡ ጌራ ከም ትውላዕ ፈሊጥካ ገለ ኢለ። ህኮት ኮይኑ ገለ ነፊራ ኸይዳ። ሕጂ ጥንቃቐ የድሊ፣ ካብ ተመክሮኻ ትመሃር ኣለካ። ፖይንት እያ። ምናልባት ብሓንሳብ ኣብ ክሓድረሉ ዝወሰዱሉ ግዜ ብዝኾነ ዓይነት ተኣምር ችንድሖ እዩ ዘለዋ። ጽቡቅ ኣይኮነን እዚ። ስማዕ ጥራይ። ጽቡቅ ኣይኮነን። ምኽንያቱ እቲ ንሱ ካብኣ ዝደልያ ሓንቲ ዋንጫ ጥራይ እያ። ስለዚ ደጀንካ ምድፋር ከኣ፣ ጽቡቅ ኣይኮነን። ጽቡቅ ኣይኮነን። ክልቲኡ ጽቡቅ ኣይኮነን። ድሕሪ እዚ ኩሉ ፕሮሰስ ከም ዝደለኽዎ እንተኸይድለይ፣ ከም ዝበልኩ እንድሕር ትኸይድ መጺኡ፣ ንምርግጋጽ ኣብ ትሕቲ ቁጽጽር ኣትያ ድያ ኣይኣተወትን ቴክስት እንዳኣለይ ዝሰድድ። ደይከውን ቴክስት ትሰደላ። ቤቢ ኢልካ፣ እስኺ፣ ሪኮታ ህይወተይ፣ ኣጅቦ ልበይ፣ ርግኦ እስትንፋሰይ፣ ብሮ የእሙረይ ኢኺ። ብሓጺሩስ ንዓይ ኢልኪ ዝተፈጠርኪ ላም ኢኺ ኢልካ ትሰደላ። ሞባይልካ ጥራይ ኢኻ ትብል። ኣይትድንጉን ከማን ጢጥ ጢጥ ክፍት ተብላ። እውይ እውይ ኣብዚሕካለይ ገለ ፍኒታ። ትሕቲ ቁጽጽር ኣትዩ ከም ዘሎ ፈሊጣ ኣላ። ድሕሪኡ ዋላ እቲ ደይርከብ ነገር ኣምጻለይ ኢላቶ ከምጻላ ክፍትን እዩ። ንኣብነት ንበል፣ ቤቢ፣ ሄሊኮፕተር እኮ ኣይደለይ። ሄሊኮፕተር? እወ፣ ሄሊኮፕተር። እንታይ እዩ ሄሊኮፕተር? ኣንታ ሄሊኮፕተር፣ እዚ ሄሊኮፕተር። መቸም ስማዕ ጥራይ። ሄሊኮፕተር እንደይደለይ ምስ በለቶ፣ ሄሊኮፕተር ድልብል? ኖርማል። ኢሉምቶሞ ሄሊኮፕተር ክብላ እዩ። ድሕሪኡ ፍሉጥ መደበር ይኹለል ክብል ክውዕል እዩ። መጺኡ፣ እዘን ሄሊኮፕተራት ዶ ምንታይ? እዚ እኔን እንዴ? ክብላ እዩ። ፍኒታ ናይ ወዲ ባህሪ እዚኣ እያ። ሄሊኮፕተር ካበይ ከምጽእ ማለት እዩ ሕጂ እሱ? ሄሊኮፕተር። ካብ ደምጺ መቸም ሰሓይታቶ ኣላ። Ladies and gentlemen, don't listen this advice. Okay? This advice is not good in everyday life. It can start World War 3. Okay? God bless you. ሕጂ ስኽስ ኣነ እኮ ገሪሙኒ ዘሎ ዳኑስ፣ ሄሊኮፕተር ኢልክዮስ ሄሊኮፕተር ደምጸልኪ ሰብ ኣሎ? ኣነ ኣይኣዘዝኩን እንዴ ከምጽኡ ግን ትኽእሉ። እስኹም ሲ ካልእ ከማን ተምጽኡ። እዋ። እዋ። ሄሊኮፕተር ሞ ካበይ ከምጽኣ? ካብ ሰሜን ኮርያ? ካበይ ከምጽኣ? ኣታ እስኹም ተፈቲኹም ሲ ካልእ ኢኹም ተምጽኡ ብለካ ኣለኹ። ደሓን ግደፍ እዮ እሞ ሰብስክራይብ ግበሩ፣ ላይክ ግበሩ፣ ኮመንት ከዓ ጸሓፉ ኢኹም። ዳኖ እዚኣ ሻና ትፈናን ወላ ሓንቲ ትኸውን። እዚኣ ሄሊኮፕተር።